ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ስራሕኩም ኣሳልጦ፣ ኣብ ህይወትኩም ድማ ዓወትን ምሉእ ጥዕናን ይምነ። ሎሚ መቐጸልታ ነቲ ኣብ ዝሓለፈ ጀሚርናዮ ዝነበርና ናይ ጽገና ኮምፒውተር፣ ኮምፒውተር ሜንቴናንስ ቀዳማይ ቪድዮ ክንሰርሕ ኢና። ምልስ ኢልና ዝሓለፈ ቪድዮ ተኸታቲልኩሞ እንተኾይንኩም፣ ሓፈሻዊ ምስዚ ኮርስ ካቨሬጅ፣ ምስዚ ሸፈነ ናይዚ ኮርስ ዘላሊ ትምህርቲ ሰሪዕና ነርና። ርኢ ተቢልናዮ፣ ምናልባት ነዚ ኮርስ፣ ነዛ ዝሓለፈት ቪድዮ ዘይተኸታተልኩም እንተሊኹም፣ ምልስ ኢልኩም እታ መእተዊ ትብል ቪድዮ ተሰርሐት ኣላ፣ ንዓኣ ፈለው ክትገብሩዋ ትኽእሉ ኢኹም። እቶም ዝሓለፈት ቪድዮ ዝተኸታተልኩም ድማ ሎሚ ኣብቲ ቀጺሉ ዘሎ ብሓደ ክንቅጽል ማለት እዩ። ስለዚ ኣብቲ ዝሓለፈ ቁሩብ ትንክፍ ትንክፍ ኣቢልናዮ ነበርና። እንታይ ነይሩ እቲ ዝያዳ ኩሉ እኮ እቲ ሸፈነ ናይቲ ኮርስ፣ ሸፈነ ናይቲ ኮርስ እንታይ ይመስል ዝብል ነይሩ። ስለዚ ነዚ ሸፈነ እዚ ኮርስ እዚ ብኸመይ ኣገባብ እንታይ እንታይ ሒዙ ይመጽእ፣ ብኸመይ ኣገባብ ድማ እንታይ ዓይነት ትምህርቲ እናወሰድና ድማ ፈለው ክንገብሮ ኢና ዝብል ትምህርቲ ሒዘ ቀሪበ ነይረ። ኣብኡ ከሎ ሳማሪ መላለዪ ክኾነና ድማ ብሓፈሻ ታሪኽ ናይ ኮምፒውተር ክንፈልጥ ኣገዳሲ ምዃኑ ዳህሲስና ነርና። ከምኡ እውን know and understand computer parts፣ ክፋላት ኮምፒውተር ምፍላጥን ምርዳእን ዝብል ፖርሽን ከም ዘድልየና ናብ ጽገና ክንመጽእ እንተኾይና፣ ድሕሪኡ understand softwares and hardwares፣ ንሶፍትዌርን ሃርድዌርን ድማ ክንርዳእ ክንክእል ከም ዘለና፣ ካብኡ ነዚኦም ክንፈልጥ፣ ታሪኽ ኮምፒውተር ክንፈልጥ ተኽኢልና፣ ኮምፒውተር ፓርትስ፣ ሃርድዌርስ ኤንድ ሶፍትዌርስ ክርድኡና ተኽኢሎም፣ ብሓፈሻ ኣካላት ኮምፒውተር ድማ ከዕሙቕ ኣቢልና ጠባያቶም ክንፈልጥ ተጀሚርና፣ ናብ ትራብል ሹቲንግ ከም ዝወስደና እቲ ትምህርትና ርኢና ነርና። ትራብል ሹቲንግ ከዓ ምንዳይ ጸገም ማለት እዩ። ካብ ትራብል ሹቲንግ ሓንሳብ እቲ ጸገም ኣበይ ከም ዘሎ ምስ ፈለጥካዮ፣ ኣብ ኮምፒውተር ክልተ ዓይነት ኣገባብ ጽገና ኮምፒውተር ኣሎ ኢልና። ሓደ ፊክሲንግ፣ ምጽጋን፣ ምዕራይ ክኸውን ከሎ፣ ሓደ ከዓ ዘይዕረዩ ኮምፖነንትስ ኣለዉ። በቲ ዘለካ ናይ ጽገና ሞያ ማለት እዩ። ንኣብነት እዚ ሃርድ ዲስክ ምስ ዝበላሾ ዝበዝሕ ግዜ ክንቅይሮ እዩ ዘለና ማለት እዩ። ኦኬ፣ ስለዚ ኣብቲ ፊክሲንግ ኤንድ ቼንጂንግ ዝብል ፖርሽን ድማ ርኢና ነርና። ሓደ ሃርድዌር ከም ተበላሸወ ምስ ፈለጥካ፣ ቀዳማይ ነገር ክትገብሮ ትፍትን እንተልዩ ክትዕርዮ ምኽኣል ማለት እዩ። ክንዕርዮ እንተዘይክኢልና ድማ ዳይሬክትሊ ምቕያር ማለት እዩ። ልክዕ ድማ ሶፍትዌር ምስኡ፣ ሓደ ሶፍትዌር መጀመርያ ነቲ ዝተበላሸወ ሶፍትዌር ኣላሊና ፊክስ ክንገብሮ፣ ክንዕርዮ ምፍታን ማለት እዩ። ክዕረ ዘይከኣል እንተኾይኑ ድማ ምቕያር። ከምዚ እናበለ እቲ ሳይክል ክቕጽል እዩ ኢልና ነርና። ነዚ ትምህርቲ እዚ ንክንድልብ እቲ ኮርስ ዝህበና ቻፕተርስ፣ ምዕራፋት በብሓደ ርኢናዮም ነርና። ቀዳማይ ምዕራፍና ኢንትሮዳክሽን ኮምፒውተር እናበልና ኣብታ ቪድዮ ርኢናዮ ነርና። ስለዚ ሎሚ ኣብቲ ቀዳማይ ምዕራፍና ክንከይድ ኢና። ኢንትሮዳክሽን ቱ ኮምፒውተር፣ ምስ ኮምፒውተር መተኣታተዊ ኮርስ ክንገብር። ኮምፒውተር፣ ምህዞ ኮምፒውተር ካብ 1100 ቅድሚ ልደተ ክርስቶስ ጀሚሩ ዝመጸ ምዕባሌታት እዩ። ምናልባት ኣብቲ ሽዑ ግዜ ዝነበረ ምህዞታት ሎሚ ክንሪኦ ከለና፣ ብዓይኒ ሞያ ክንሪኦ ከለና መበገሲ ናይ ኮምፒውተር እዩ። ከም ተራ ኣቕሓ ክንሪኦ ከለና ግን እቲ ሽዑኡ ዝነበረ ኮምፒውተርን እዚ ሕጂ ዘሎ ኮምፒውተርን ፈጺሙ ዘራኽብን ዘመሳስልን የብሉን። ብሓፈሻ ግን እቲ ታሪኽ ምልስ ኢልና ክንሪኦ ከለና ቅድሚ 1100 ልደተ ክርስቶስ ኮምፒውተር ምህዞ ተጀሚሩ ማለት እዩ። ድሕሪኡ እቲ ቁሩብ ለውጢ ዘለዎ ኣብ 16 ክፍለ ዘበን ብጆን ኔፐር ዝበሃል፣ ኔፐርስ ቦን ተባሂላ ትጽዋዕ፣ ብዕንጨይትን ስኒ ናይ ሓርማዝን ዝተሰርሐት ከኣ ሕሳብ ንምግባር እተገልግል ኮምፒውተር ተማሂዛ ነይራ። ድሕሪኡ ናይ ከምኡ ዓይነት ተመሳሳሊ ምህዞታት እናቐጸለ እዩ ከይዱ። ምናልባት ታሪኽ ኮምፒውተር ብጣዕሚ ሰፊሕን ገፊሕን እዩ። ንሕና ግን እንታይ ክንገብር ኢና? ክነማእዝኖ ኢና እቲ ዝርዝራዊ ሓበሬታ ኣብቲ ታሪኽ ክንደሊ ከለና ክነንብብ ተመራጺ ይኸውን። ምኽንያቱ ኣብኡ እዚ ብዓመታት ከም ታሪክ ጌርና ኣቕሪብናዮ ነቲ ኮርስ እውን ኣሰልቻዊ ከይከውን ንሕና ቀጥታ ኣብዚ ሕጂ ዘሎ ዓይነት ኮምፒውተር ዘምፃእና ምዕባለ ናብኡ ክንከይድ ኢና ማለት እዩ። ስለዚ ኣብ 1981 IBM ዝበሃል ትካል ናይ ኮምፒውተር፣ IBM ሕጂ እውን ኮምፒውተር ዘፍሪ ትካል እዩ። መጀመርያ ግዜ ኣብ ዕዳጋ ኮምፒውተር ዓለም ብዝሓሰረ ዋጋ ተወዳዳሪ ዝኾነ ኮምፒውተር፣ ፐርሰናል ኮምፒውተርስ ከዳሉ ጀሚሩ ማለት እዩ። 1981 IBM ፐርሰናል ኮምፒውተር። ፐርሰናል ኮምፒውተር ማለት ሎሚ ምናልባት እዚ ስክሪን እዚ ደቂቁ ኣሎ፣ CRT ስክሪን ዘለዎ ቅርፂ፣ ግን እዚ ሕጂ ዘሎ ኮምፒውተር ካብዚ ናይ IBM ቅርፂ ዝመፀ እዩ። ስለዚ IBM ከም ኣባሓጎ ኮምፒውተር ጌርና ንወስዶ ኣብዚ ዘለናዮ ምዕባለ ናይ ኮምፒውተር። እተን ፐርሰናል ኮምፒውተርስ ማለት እዩ። እዘን ፐርሰናል ኮምፒውተርስ እዘን ንጥቀመለን ዘለና IBM ናይቲ ዲዛይን ዋና ኮይኑ ከም grandfather of all modern computers ተባሂሉ ይፅዋዕ፣ ከም ኣቦ ኩለን እዘን ዘመናውያን ኮምፒውተር ማለት እዩ። ኦኬ፣ ስለዚ ብታሪክ ክንሪኦ ከለና ኣብኡ ከሎ ሕልፍ ሕልፍ ክንብሎ ኣብ 1100 ቅድሚ ልደተ ክርስቶስ ኣባኩስ ዝበሃላ ነይረን። ሽዑ ቁሩብ እቲ ምንቅስቃሳት ኣብ 16 ክፍለ ዘበን ክሳብ 18 ክፍለ ዘበን ድማ ከምኡ ንካልኩሌት ንምግባር፣ ሕሳብ ንምግባር ዘገልግል ዓይነት ኮምፒውተራት እናተማህዘ ከይዱ። ካብኡ ኣብዚ መጀመርያ 19 ክፍለ ዘመን ክሳብ መፋርቕ 19 ክፍለ ዘመን ክሳብ 1950ታት ማለት እዩ። ቁሩብ ኣብኡ ድማ እቲ ምዕባለ እናሓሸ እናሓሸ ዝበለፀ እናኾነ ከይዱ ማለት እዩ። ኣብ 70ታት ደሓን ዝኾነ ዕብየት ኣምፅኡ። ኣብ 71 ማይክሮ ፕሮሰሰር ሎሚ ኢልና ንፅውዖ ዘለና፣ ኣብ 71 ማይክሮ ፕሮሰሰር ተሰሪሑ፣ ከምኡ ኣብ 75 ማይክሮ ፕሮሰሰር ተሰሪሑ። ኣፕል ኣብ 77 ኮምፒውተር፣ ፐርሰናል ኮምፒውተር እውን ኣይኮነትን፣ ኮምፒውተር ግን ኣዳልዩ። IBM እዩ ሽዑ ንመጀመርያ ግዜ ኣብ 81 PC ኣዳልዩ። ድሕሪ ኣብ 90ታት ብሓፈሻ ፍጡን ዝኾነ ዕብየት ኣምፅኡ ማለት እዩ። ስለዚ እታ መጀመርያ IBM ኣብ 80ታት 81 ዲዛይን ዝገበራ ኮምፒውተር ከምዚ ተመሳሳሊ ቅርፂ ከምዚ ንሪኦ ዘለና ቅርፂ ነይርዋ። ድሕሪኡ ኮምፒውተር ክንከይድ ከለና፣ ታሪክ ኮምፒውተር እቲ ዝዓበየ ብፍላይ 90ታት ምስ በፃሕና፣ እሞ ከዓ እዚ ሕጂ ንሕና ፅገና ኮምፒውተር ክንመሃረሉ እንሓስቦ ዘለና ዓውዲ ብምሉእ ዳርጋ ኣብ ትሕቲ ሓደ ፅላል ዝተኣከበ እዩ። ኣብቲ መጀመርያ 90ታት ፅቡቕ ምንቅስቃስ ናይ ኮምፒውተር ክመፅእ ጀሚሩ። ብዓብዩ እቲ ዝዓበየ ለውጢ ኣብ ኮምፒውተር ግን ምስ ምምፃእ ቢል ጌትስ ወይ ድማ ማይክሮሶፍት ኣብ ምዕባለ ኣብ ቴክኖሎጂ ናይ ኮምፒውተር እቲ ምዕባለ ጥርዙ በፂሑ ማለት እዩ። ስለዚ ኣብ በዓል 93፣ 94 ዊንዶውስ 3.1፣ 3.5 ዝብል ዊንዶው ኣፍሪ ነይሩ። ዶዝ እዩ ዝሰርሕ። እዚ ከምዚ ሕጂ ንሪኦ ኣይኮናን፣ ብፅሑፍ ጥራሕ ብዶዝ መልክዕ እንዘራረቦ ዓይነት ኮምፒውተር ተማሂዙ ነይሩ። ድሕሪኡ ኣብ 1995 ማይክሮሶፍት ንመጀመርያ ግዜ ግራፊካል ዩዘር ኢንተርፌስ፣ ግራፊካል ዩዘር ኢንተርፌስ ማለት GUI ኢልና ንፅውዖ ኣብ ኣብሪቬሽን፣ ንሰብ ንተጠቃምነት ቅልል ዝበለ፣ ንክትጥቀመሉስ ቅልል ዝበለ ኮምፒውተር ማለት እዩ። ኖርማሊ እዚ ሕጂ ዘሎ ፐርሰናል ኮምፒውተር ዝተሪኢኹሞ ብምሉእ ግራፊካል ዩዘር ኢንተርፌስ እዩ። ኦፊስካ መስል ገዛኻ መስል እቲ ዴስክቶፕ ምስ ከፈትናዮ ሲ ንኦፊስ መስል፣ ንኣብነት ዴስክቶፕ ሲ ኮምፕሊትሊ እቲ ስክሪን ምስ ተኸፍተ ኦፊስ እዩ ዝመስል። ምክንያቱ ማይ ዶኩሜንትስ ዝብል ኣሎ፣ ዶኩሜንትታትካ ተቐምጠሉ፣ ሪሳይክል ቢን ሳንኬሎ ናይ ጓሓፍ ዝመስል ኣሎ፣ ማይ PC፣ ማይ ኮምፒውተር፣ ኮምፒውተርካ፣ ከምኡ እቲ ኣብ ገዛኻ ኣብ ኦፊስካ እተቀማምጦ መልክዕ ምቅምማጥን ቅርፂ ናይ ነገራትን ዝሓዘ እዩ። ስለዚ ኣብ ሓንቲ ኮምፒውተር ኬድካ ትጥቀም ፀኒሕካ ኣብ ካልእ ኮምፒውተር ኣይትጋየሽን ኢኻ። ተመሳሳሊ እቲ ኣቃውማ ናይቲ ታሹ ማለት ናይቲ ሶፍትዌርስ ብምሉእ ናይቲ ሃርድዌርስ እቲ ኣቃውማ ተመሳሳሊ። ነዚ ድማ ኢና ግራፊካል ዩዘር ኢንተርፌስ ኢልና ንፅውዖ። ስለዚ ግራፊካል ዩዘር ኢንተርፌስ ንተጠቃምነት ኮምፒውተር ኣብ ዝሓሸ መድረኽ ዘምፅኦ እዩ። ቀደም እዚ በዓል እዚ ማኪንቶሽ ዝነበረሉ ግዜ ኮምፒውተር ክትዕድግ ከለኻ ክኢላ ናይ ኮምፒውተር ከዓ የድልየካ ነይሩ። ማዕረ ማዕሪኡ ሓደ ኣብ ኮምፒውተር ሰራሕተኛ ኮይኑ ወይ ድማ ክኢላ ኮይኑ ምስ ኮምፒውተር ዘዘራርበካ ሰብ ዘድልየሉ ግዜ ነይሩ። እዚ ግራፊካል ዩዘር ኢንተርፌስ ምስ መፀ ግን ተጠቃምነት ኮምፒውተር ዝቐለለ እናኾነ መፂኡ ማለት እዩ። ማዕረ ማዕሪኡ ድማ እዚ ማይክሮሶፍት ኣብ 95 መጀመርያ ግዜ ግራፊካል ዩዘር ኢንተርፌስ እሞ ከዓ ምስኡ ኢንተርነት ብሮዘር ዝሓዘ ዊንዶውስ ሶፍትዌር ሰሪሑ፣ ዊንዶውስ 95 ኢሉ ድማ ፀዊዕዎ ማለት እዩ። ልክዕ ኣብ 98 ፀኒሑ ምምሕያሽ ገይሩ ዊንዶውስ 98 ዝብል ሰሪሑ። ፀኒሑ ድማ ልክዕ ድሕሪ 2 ዓመት ዊንዶውስ ሚሌኒየም ኣብ 2000 ማለት እዩ። ዊንዶውስ ሚሌኒየም ዝብል ምስኡ ኣልጉ ኣቢሉ እውን ዊንዶውስ 2000 ዝብል ኣውፂኡ ናብ ዕዳጋ ኣቕሪቡ። ስለዚ ኣብ 2000 ከዓ ክልቲኦም እዞም ደሓር ኣብቲ ናይ ፕሮሰሰር ፖርሽን ፅቡቅ ጌርና ክንሪኦም ኢና። ክልቲኦም እዞም ኣብ ዓለም ፕሮሰሰር ዘፍርያ ትካላት ኢንተልን AMDን ኣብ 2000 ሓድሽ ፕሮሰሰር ቅልጣፊኡ ውስኽ ዘበለ ፕሮሰሰር ናብ ዕዳጋ ኣቕሪቦም። 1 ጊጋ ሄርዝ ስፒድ ዘለዎ ፕሮሰሰር ናብ ዕዳጋ ኣቕሪቦም። እዚ ብታሪክ ክንሪኦ ከለና ኣብ 2001 ልክዕ እዚ 1 ጊጋ ሄርዝ ኣብ 2000 ቀሪቦሞ ዝነበሩ ፕሮሰሰር ልክዕ ኣብ 2001 ድማ ብዕፅፊ ኣዕብዮም 2 ጊጋ ሄርዝ ስፒድ ፍጥነት ዘለዎ ፕሮሰሰር ፔንቲየም 4 ተባሂሉ ብኢንተል ተፀዊዑ ነይሩ። ፕሮሰሰር ናብ ዕዳጋ ኣቕሪቡ። እዚ ምዕባለ ኮምፒውተር ክንሪኦ ከለና ካብ 72 ገለ ማለት እዩ፣ ኣብ 17 ክፍለ ዘመን ኣብ 72 መጀመርያ ዝተሰርሐ ፕሮሰሰር ከባቢ 108 ኪሎ ሄርዝ ፍጥነት ዝነበሮ እዩ። ስለዚ ድሕሪ 28 ዓመትን ፈረቓን ኣብ 2000 1 ጊጋ ሄርዝ ስፒድ ዘለዎ ፕሮሰሰር ተሰሪሑ። ድሕሪ 28 ዓመትን ፈረቓን ማለት እዩ። 28 ዓመት ወሲድሉ ምዕባለ ናይ ኮምፒውተር ካብ 100 ኪሎ ሄርዝ ስፒድ ናብ 1 ጊጋ ሄርዝ ስፒድ ዘለዎ ፕሮሰሰር ከማዕብል። ኣብ ውሽጢ ዓመትን መንፈቕን ግን ካብ 1 ጊጋ ሄርዝ ናብ 2 ዳብል ክገብሮ ክኢሉ ማለት እዩ። ስለዚ ከምዚ ኢሉ እቲ ምዕባለ ናይ ኮምፒውተር ኣብ ዝሓሸ ኩነታት መፅእ። ቀፂሉ ማይክሮሶፍት ብሒትዎ ነቲ ዕዳጋ ናይ ኮምፒውተር፣ ብፍላይ ምስ ሶፍትዌር ተኣሳሰር። እዚ ሎሚ ንጥቀመሉ ሓደ ናይ ኣፕል ካምፓኒ እንተዘይኮይኑ የለን ሶፍትዌር ዘፍሪ። ብፍላይ ኣብ ሶፍትዌር ንዕዳጋ ዓለም ብሒቱ ልክዕ ኣብ 2001፣ ነሓሰ 24 2001 ማይክሮሶፍት ከም ብሓድሽ ሓድሽ ዊንዶውስ፣ ዊንዶውስ XP ተባሂሉ ዝፅዋዕ ንዕዳጋ ኣቕሪቡ። ዊንዶውስ XP ዝበሃል ንዕዳጋ ኣቕሪቡ ማለት እዩ። ፀኒሑ ኣብ 2006፣ ሕዳር 2006 ዊንዶውስ ቪስታ ዝበሃል ንዕዳጋ የቕርብ። ቀፂሉ ኣብ 2009፣ ሓምለ 22 2009 ዊንዶው 7 ዝበሃል ኦፕሬቲንግ ሲስተም ንዕዳጋ ኣቕሪቡ። ቀፂሉ እውን ኣብ 2012 ዊንዶውስ 8፣ ዊንዶውስ 8 ዝብል ኣብ ጥቅምቲ 25 2012 ንዕዳጋ ቀሪቡ። ኣብ 2015 ድማ ዊንዶውስ 10፣ ዊንዶውስ 10 ንዕዳጋ ቀሪቡ ማለት እዩ። ስለዚ እዚ ዝበዝሐ ግዜ ምስ ፅገና ኮምፒውተራት ኣብ ብዙሕ ቦታታት፣ ኣብ ብዙሕ ትካላት፣ ምስ ብዙሕ ተማሃራይ ውልቀ ሰብ እንሪአን ኮምፒውተር እዘን ናይ ማይክሮሶፍት ሶፍትዌርስ ወይ ድማ ኦፕሬቲንግ ሲስተም፣ ብሓፈሻ እቲ ኦፕሬቲንግ ሲስተም ኣብኡ ፀቒጥና ክንዛረብ ኢና። ናይ ማይክሮሶፍት ኦፕሬቲንግ ሲስተም ዝፀዓና ኮምፒውተር እየን ዘጋጥማና ማለት እዩ። ስለዚ እቲ ኣብቲ ናይ ሶፍትዌር ፅገና እንምሃሮ ትምህርትና ድማ ዝሰፍሐ ፖርሽኑ ምስ ናይ ማይክሮሶፍት ዊንዶውስ፣ ዊንዶውስ ናይ ምፅጋን ዝተኣሳሰረ ይኸውን ማለት እዩ። እቲ ሃርድዌር ክንሪኦ ኢና። ሶፍትዌር ግን ዝበዝሐ እቲ ኣብዚ ኮርስና ካቨር ንገብሮ ምስ ዊንዶውስ ዝተኣሳሰረ እዩ። ዊንዶውስ ድማ ብማይክሮሶፍት ዝውነን ትካል። ስለዚ ብሓፈሻ ሕጂ ጥቕልል ኣቢልና ክንሪኦ ከለና ካብ 95 ክሳብ 2020 ዘሎ ምዕባለ ናይ ኮምፒውተር ተሪእናዮ፣ ወይ እውን ምልስ ኢልና ካብ 93 ክሳብ 2020 ዘሎ ተሪእናዮ፣ ዊንዶውስ 1 ዝብል ነርና፣ ማይክሮሶፍት እዩ ዘዳለዎ ኩሉ፣ ዊንዶውስ 3.5፣ ዊንዶውስ 95፣ ዊንዶውስ XP፣ ዊንዶውስ ቪስታ፣ ዊንዶውስ 7፣ ዊንዶውስ 8፣ ዊንዶውስ 10። እዚ እቲ ሓፈሻዊ ዝኾነ ምስ ማይክሮሶፍት ብምትእስሳር ምዕባለ ናይ ኮምፒውተር እንርእየሉ ማለት እዩ። ነፍሲ ወከፍ ፖርሽን ምስኡ ዝተኣሳሰሩ ሃርድዌራት ኣለዎ፣ ሶፍትዌራት ኣለዎ። ማጆሪቲ እቶም ሃርድዌርስ ሽዑኡ እቲ ምዕባሌኦምን ኣመፃፅኦምን እናዳህሰስናዮ ክንከይድ ኢና ማለት እዩ። ብሓፈሻ ግን ክንርኢ ከለና ኣብዚ ዘለናዮ ግዜ ኮይና ከዓ ሕጂ ሃርድዌር ዘፍርያ እቲ ደቀቕቲ ውሑዳት እየን። ስለዚ ብሓፈሻ ክንሪኦ ከለና ኣብዚ ዘለናዮ ዘበን ኮይና ኮምፒውተር ሃርድዌር ዘፍርያ ትካላት ብዙሓት እየን። ብዙሓት ሃርድዌር ዘፍርያ ትካላት ኣለዋ። ነቲ ሃርድዌር ከዓ እቲ እዚ ንሪኦ ማለት እዩ፣ እቲ ቆፎ። ኣብቲ ደቕቕ ዝበለ ሃርድዌር መፂና ግን ስቲል ብውሑዳት ትካላት ተባሒቱ እዩ ዝቕፅል ዘሎ። ንኣብነት ፕሮሰሰር ተዘራሪብና፣ እዛ ፕሮሰሰር ክልተ ትካላት እየን ብሒተንኦ ዘለዋ ክሳብ ሕጂ፣ ኢንተል ዝበሃል ትካልን AMD ዝበሃል ትካልን ብሒትዎ ይርከብ። እዚ ቆፎ ግን፣ እዚ ቆፎን ገለገለ ነገራትን ዝበዝሓ ትካላት ኣለዋ። ብዙሓት ትካላት ክንጠቅስ ንኽእል ኢና። ደል፣ ኣሰር፣ HP፣ ኮምፓክ፣ ሶኒ፣ ሳምሰንግ፣ ኣፕል፣ ኣሱስ፣ ብዙሓት ምናልባት ዘይጠቐስኮም እውን፣ ካብኡ ዝበዝሓ ዘይጠቐስኮም ክህልዋ ክእላ እየን። እዘን ኩለን ትካላት ኮምፒውተር ዘፍርያ ቆፎ እየን ዘፍርያ። ዝበዝሐ ክፋለን ቆፎን ማዘርቦርድ እየን ዲዛይን ዝገብራ። ኮምፖነንትስ ዳርጋ ክሳብ ሕጂ ብውሑዳት ተዓብሊሉ እዩ ዝርከብ። ንኣብነት እዚኣ ላፕቶፕ ትሪእዋ ኣለኹም፣ ኣፕል እያ። ፕሮሰሰር ግን ኢንተል እዩ። ካብ ኢንተል ይዕደግ ማለት እዩ። ከምኡ እዚኣ ኮምፒውተር እዚኣ ጌትዌይ ዝብል ኮምፒውተር እዩ። ፕሮሰሰር ኢንተል እዩ። HP ዝብል ኮምፒውተር ክትረክብ ትኽእል። ፕሮሰሰር ግን ካብ ኢንተል ወይ ድማ ካብ AMD ክወስድ ይኽእል። እቲ ነዚ ንኣሽቱ ኮምፖነንት ዘፍርያ ትካላት ውሑዳት እየን። እዘን ብሓፈሻ ኮምፒውተር ዘፍርያ ትካላት ግን እንታይ ይገብራ? ምሰን ካብአን እናዓደጋ፣ እቲ ኮምፖነንት ካብአን እናዓደጋ እናገጣጠማ ይኸዳ ማለት እዩ። ስለዚ ንሕና ድማ ልክዕ እዚ ፊልድ ከም ዕብየት ነዚ ፅገና ኮምፒውተር ክነዕብዮ እንተኽኢልና፣ ሓደ እቲ ቅልል ቅልል ዝበለ ዓበይቲ ስሩሕ ነገራት እናገዛእና እውን ባዕልና ኣሰምብል ክንገብር ንኽእል ኢና። እዚ ሕጂ ዓቢ ነገር እዩ ተሰሪሑ ዘሎ ማለት እዩ። ከምኡ እዚ ሃርድ ዲስክ ዝተፈላለያ ትካላት ኣለዋ፣ ግን ውሑዳት እየን፣ ከምተን ብዝሒ ኮምፒውተር ዘፍርያ ኣይኮናን። ስለዚ እቲ ንሎሚ ምስ ታሪክ ኮምፒውተር ዝተኣሳሰር ትምህርቲ ኣምፅኤ ዝነበርኩ ነዚ ይመስል። ነዚ ከም ኣሳይመንት ክበኩም ግን ፕሊዝ እቲ ታሪክ ከምዚ ክላስና ከይስሕቦ ከይመቶ ብዝብል ኣብ ከሉ ሓፈሻዊ ዝኾነ ምስቲ ናብዚ ኣብ ቅድሜና ዘሎ ሲስተምስ ዘምፅኣና ታሪክ ክትንክፍ ፀኒሐ። እዚ ታሪክ እዚ ከም መወከሲ ይኮነ። ታሪክ ኣዕሙቕ ኣቢልና እንተንቢብና ክንበብ እዩ ዘለዎ። ስለዚ ኣብ ምዕባለ ኮምፒውተር ካብ 16 ብቲ ቅድሚኡ ዘሎ ንግደፎ እሞ ካብ 16 ክፍለ ዘበን ክብል ከለኹ ከባቢ 300 ገለን ዓመት፣ 300 ገለን ዓመት ዝኣክል ኣብ ኮምፒውተር ምዕባለታት እናዓበየ፣ እናተወልደ፣ እናተወራረሰ ፀኒሑ እዩ። ነዚ ታሪክ እዚ ኣብዚ ዘርዚርና ክንውድኦ ይንኽእልን ኢና። ግን እቶም ብዛዕባ እዚ ትምህርቲ እዚ ናይ ብሓቂ ጥሙሕ ድሌት ዘለኩም፣ ጸላዊ እኳ እንተዘይኮነ ግን ኣገዳሲ እዩ። ምልስ ኢልና ኣብቲ ዝሓለፈ 300 ገለን ዓመት ዝነበረ ኣማጽኣ ኮምፒውተር እናተረዳእና ኸይድ። ንዕኡ ነቲ ታሪክ እንተንቢብናዮ እዞም ኮምፖነንትስ ሕጂ ግራፊካል ካርድ፣ VGA ካርድ እናበልና ድሓር ክንሪኦም ኢና። ከመይ ገይሮም እዮም ኣብ ዝኾነ ትካልሲ ኣምፂኡ ዝጥቀመሎም? ቀደም መን ይውንኖም ነይሩ፣ ገለ ኣብቲ ኣማፅኦም ዕሙቕ ዝበለ ፍልጠት ንክህልወና ክሕግዘና እዩ ማለት እዩ። እንተ እዚ ኣዳሊናዮ ዘለና ኮርስ ግን ዳይሬክትሊ ንፅገና ኮምፒውተር ዝተኣሳሰር ስለ ዝኾነ ነዚ ዘለና ሓበሬታ ክሳብ ናብዛ ቆፎ ዘብፅሓና መንገዲ ጌርና ኢና፣ ናብዛ ቆፎን ናብዚ ንሪኦ ሃርድዌርን ሶፍትዌርን ብዘብፅሓና መንገዲ ጌርና ኢና ነቲ ታሪክ ተጠቂምናሉ። ኣግፊሕና ኣይወፃናን፣ ግን ቁሩብ ንእሽተይ ሓበሬታ ሒዝና ናብ ኮምፒውተርና ክንመፅእ ዝብል ዓይነት ኣገባብ ተጠቂምና ኢና ኣብዚ መፂና ዘለና። ስለዚ ኔክስት ክላስ PC ኮምፖነንትስ ካቨር ክገብር እዩ። ኦኬ፣ ክሳብ ሕጂ ስለ ዝተኸታተልኩም የመስግን። ፕሊስ እዚ ዝረኸብኩሞ ትምህርቲ ኣድማዒ ኢልኩም ትሓስቡ እንተኾይንኩም ሼር ግበሮ። እዛ ሼር ምግባር ኣይንሕመቕ፣ ምክንያቱ እቲ ትምህርቲ ንብዙሕ ሰብ ክበፅሕ። ሳብስክራይብ ግበሩ። ናብ ፈተውትኹም ንዕርክትኹም ነዚ ትምህርቲ የገድሶ እዩ ትብሎም ሰባት ሼር ግበሩ። And hopefully ኣብ ዝመፅእ ዘሎ ክላስ ብሓድሽ ኮርስ ብPC components and parts ዝብል ኮርስ ቪድዮ ክንራኸብ ኢና። ክሳብ ሽዑ በብዘለናዮ ሰናይ። ባይ።